ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሮ ንገብሮ ኣገዳሲ ቪድዮታት ኣገዳሲ ሓበሬታ ኣገዳሲ ዜናታት ሒዝናልኩም ቀሪብና ኣለና መቸም ካብ መዓልቲ ናብ መዓልቲ እንገብሮ ዘለና ሪፖርት ምናልባት ኣብዚ ብፍላይ እዚ ናይ ንግሆ ክፋል ንገብሮ መሰንበዲ ክኸውን ይኽእል እዩ ብካልእ መንገዲ ክንገብሮ ከዓ ይንኽእል ኢና ይቕረታ ምክንያቱ ዘሰንብድ ሓበሬታ እዩ ራሽያ ኣብዘን ዝሓለፋ ቅድሚ ክንደይ ሰዓታት መዓልታት ኒኩለራዊ ኣፅዋር ኒኩለር ቴስት ክትገብር ጀሚራ ኣላ እቲ ንዓለም ክድምስስ ዝኽእል ኣፅዋር ቴስት ክትገብሮ ጀሚራ ኣላ እዚ ከዓ ኣብ ራሽያ ሓደ ብርቱዕ ዝኾነ መጥቃዕቲ ተካይድ ኣሎ ብዩክሬን ሚድያ ናይ ምዕራብ ድሮናት ናይ ዩክሬን ፈፂሞም ይብሉ ኣለዉ ግን ራሽያ ዝኾነ መግለፂ ኣይሃበትን ኣላ ብዙሓት ክኢላታት ቶም ኢንዲፐንደንት ሚድያ ግን ክኸውን ዘይክእል እዩ ትራሕቲ እቲ ብርትዐ ናይቲ ማሃረብቲ ፕሮባብሊ ካልእ ሚሳይላት እውን ክህሉ ይኽእል እዩ ተተኮሰ ክህሉ ይኽእል እዩ ዝብል ዘረባ ኣሎ እዚ ጉዳይ እዚ ናበይ ክኸይድ ይኽእል ነቲ ደላይ ሰላምን ነዚ ኩናት ኣብ ካልእ ከየስፋሕፍሕ ዝፈርህን ዝደልን ሰብ ብጣዕሚ ሻቅሎት ፈጢሩ ዘሎ ኩነታት ኢና ንርኢ ዘለና ዕረባ ሚድያ ግን ነዚ ኩናት ንምብርታዕ እንታይ ይገብር ኣሎ ድማ ክሪኢና በቲ ሜይንስትሪም ሚድያ ዝብሎም በቲ ኢንዲፐንደንት ጆርናሊስት ዝገብርዎ ዘለዎም ክሪኢና ላይክ ግበሩ ሰፖርት ግበሩ ምሳይ ፅንሑ ናይ ባሓቂ ዘገርም እዩ ሓበሬታ እዚ ድማ ማንም ኩሉ ሰብ ክፈልጦ ዘለዎ እዩ መጀመርያ በዚያ ኩነታት ክንጅምር ኢና በዚያ እስከንርኢ Let's move now to the latest on the war in Ukraine. The BBC understands that overnight a Ukrainian drone hit a warehouse storing ammunition in Russia, located in the Tver region near the border with Belarus and Latvia, and in close proximity to the Russian capital, Moscow. ከም ንሪኦ ዘለና ኣብዚ ትሬቫ ኦብላስት ዝበሃል ካብ ዩክሬን ኣዝዩ ሬላቲቭሊ ርሑቕ ዝኾነ ኣብ ዶብ ናይ ቤላሩስ መጥቃዕቲ ገይሮም ኣለዉ ኣብ ከባቢ ሞስኮ ማለት እዩ ኣብዚ ቦታ እዚ ሃሪምናዮ ዘለና ዝብልዎ ዘለዉ እሳቶም ዴፖ ኣፅዋር ዝቕመጠሉ ተተኳሲ ዝቕመጠሉ ቦታ ኢና ሃሪምና ኣለና ኢሎም ኣለዉ እንታይ ኢና ንርኢ ዘለና እቲ ኤስካሌሽን ካብ መዓልቲ ናብ መዓልቲ እናሰገረ ናብ ውሽጢ ራሽያ እናኣተወ እዚ ከዓ እቲ ቀይሕ መስመር ፑቲን ብንፁር ዝኾነ መንገዲ ኣቐሚጡሎም ነይሩ ፅኒኢልና ንሪኦ ኢና እዚ ኩነታት እዚ ናበይ ገፁ ክምዕብል ይኽእል እንታይ ክግበር ይኽእል እንታይ ዝውሰድ ዘሎ ቭላድሚር ፑቲን ከም ቀዳማይ ግብረ መልሲ በፅዋር ዘይኮነ ብኸመይ ክምልሰሎም ይፍትን ኣሎ ፅንሒ ኢለ ከሪአኩም እየ ኦኬ ንቐፅል እንታይ ኢሎም ሪፖርት ገብርዎ ኣለዉ ርአዩ እዚ The source from the Ukraine's security service said that weapons like guided air missiles were stored in the depot. Following this attack, Russian authorities have ordered a partial evacuation in the western town of Toropets. Footage shows large columns of smoke from fires in the distance. You can see that there. Our correspondent James Waterhouse is in Kyiv. James, could you just give us an overview of what we know about this attack? Well, it's a big deal, I think. We've seen Ukraine ramp up these kind of attacks over the past year, really, with drones it makes domestically, and it's grown in confidence and ambition. ዩክሬን ነዚ ኩናት እዚ እናስፋሕፍሐቶ ካብ ዝዓመት ካብ መጀመሪኡ ጀሚርና ኣበርቲዓቶ ከም ዘላ ብምንታይ ከይብሉ ነቲ ሚድያ ማለት እዩ ኣብ ዓዶም ዘፍረይዎ ድሮንስ ሕጂ ነቲ ሚድያ ነቲ ህዝቢ ከም ኢሎም ክነግርዎ ይኽእሉ እዮም ንራሽያ ግን ከም ኢሎም ከምንዎም ኣይክእሉን እዮም ራሽያ እቲ ሪል ተኽሱ ዝወርደሎም ኣብኦም ስለ ዝኾነ እቲ ደብሪ ካብኡ ዝወረደ ኩሉ ሪኦም ኢንቨስቲጌት ገይሮም they will say something ኣይተዛረቡን ኣለዉ ዘይምዝራቦም እውን ፅቡቕ እዩ ነቲ ነገራት ሓዊ ይገብርዎን እዮም እዲ ኢሎም እዮም ግብረ መልሲ ዝብሉ what does this mean in doing so this is a long range attack almost 500 kilometers from the border with Ukraine only a couple of hundred from Moscow itself and we are talking about a large military facility worth almost 30 million pounds, a series of warehouses which store fuel tanks, artillery shells, ballistic missiles and other types of explosives. These are all ordnance used in Russia's continued full እንታይ ዝብሉ ዘለዉ ኣብዚ ቦታ እዚ ብዙሕ ኣፅዋር ብዙሕ ናይ ነዳዲ መኻዚኖ ዓብ ናይ ኣፅዋር ቦታ ከም ዝኾነ እቲ ተሓሪሙ ዘሎ እዮም ዝነግሩ ዘለዉ ኣብዚ ከሪአኩም ስለ ዘይደለኹ እምበር እቲ ሓዊ ትትኪ ኣብኡ ዝወፅእ ዝነበረ ብርቱዕ እዩ ነይሩ ሲሪየስ ቦታ ተሓሪሙ ከም ዘሎ ዘርኢ ኣብዚ ከሪአኩም እዚ ዩቱብ ቻነል ስለ ዘይፍቅደለይ ዘሎ ሸፊነየ ኣለኹ ሓፈሻ ግን እቲ ሓዊ ብጣዕሚ ንላዕሊ ከይዱ ከም ዝነበረን ምናልባት ዝብልዎ ዘሎ ሓቂ ክኸውን ከም ዝኽእልን 500 ኪሎ ሜትር ካብዶም ናይ ዩክሬን ድማ እዮም ዝሃርቡ ዘለዉ 500 ኪሎ ሜትር ኣብ ውሽጢ ራሽያ እዮም
the war is becoming very very critical حدقنيا درجة because نيرتي جي زعصوار مهرامة ما يكونن راشا أنت عند قبر ملسي كتب تخلي تقندي زفر زلو نير راشا قبر ملسي تيادا كفرح الناس كبا okay نابوهم بس هنا سنهلنا scale invasion of Ukraine, and you just need to look at the footage of the apparent blast. I mean, we are talking about plumes of smoke and huge fires, and the force to match. I mean, it's the kind of energy generated which caused NASA to report seeing numerous heat sources from satellite imagery. A minor magnitude earthquake was even reported in the surrounding area, which suggests that these warehouses were full. And I think for Ukraine, in a military sense, it boosts morale, much needed, at a much needed. So تي استقبره نمجنان دي انت سنحكي እንኳን ላይ ናሳ ካብ ሰማይ ክሪእዎ ከም ዝኻሉ ልክዕ ከምዚ ኤርስኩዌክ ምቅጥቃጥ ናይ ቮልኬኖ ዝተተኮሰ ከምኡ ዓይነት ብርቱዕ ሓዊ ኣብ ብርቱዕ ትኪ ከም ዝነበረ ናይ ሳተላይት ኢሜጀሪ ናሳ ውፅኡ ነይሩ ዋላ እቲ ናሳ ኣብቲ ዝእልኽ መስለኒ anyway they are ከምዚ ሓደ ዓብይ ዓወት ከም ዝተገበረ ገይሮም እዮም ዝዛረቡ ዘለዉ እንተስ ናይዚ ግብረ መልሲ እንተስ ብነፍሱ ከምኡ ስለ ዝኾነ Vladimir Putin had a reaction he below. Now, amid the rising tensions between Russia and the West, Moscow is hinting at conducting a nuclear test. Our next story explains what would happen if Russia decides to go ahead with a test of a weapon for mass destruction. So, Abzuwanazi, real nuclear weapons test تقدر كتدالو وسينا عمزلا Russia is نقرزلو. أنتي مالتي زي أنتي عينة nuclear weapon إن نزارب زل الناس كان اسمعيه. In a bombshell announcement, the chief of Russia's nuclear testing program claims a nuclear bomb is ready for detonation at an Arctic test site the moment President Putin gives the order. The potential nuclear test زي bombshell announcement بهالوي والناي بحكي زرعدن زسنبدن announcement يو Russia nuclear was وارناتا أقانع تست قبل جميع حمد الله سقمتن موساد مالتي. This is معربا ميديا بزعبا زبزوح كزاربي زقبو. مخنياتو بتعاقنا يتاس واحد جز زاربو نايب حكي دسم بدك. نايب حكي دسم بديو. زي كم حد عبي متنقطان مزاربن عرستك خون زقبوي. جبرا ملسك وهابو conferences كبروا لزقباي. No. These people are completely crazy مستوق. تاي وريدوهم سألو زم راحتنا يوروبا نيردانني. علم كتف زخل أسواري أنا زارب زلنا قبل ملص كبوليهم قال خذ زبل سب كله غلي انتهى هذا قبل كتب له لا سيتوكي شاب هذا كتما وريدوا بوتين نسخها بقال كتما نيران شاقر كاكلتا كتما بعلمنا طفينا الله انتهيت مخصب زي مخصب زي بلو كويناتي سعار زبالي بلوني كل راوق بتاعها كم تفاي it's really crazy. Site is particularly concerning. Novaya Zemlya was the location of the Tsar Bomba, the most powerful nuclear weapon ever detonated. The Tsar Bomba detonation was over 1,570 times more powerful than the combined two bombs dropped on Hiroshima and Nagasaki. It's تمام مرة تايلو أب علمنا نيكولا رواتس وارويكا أتوميكا واتس وارستا كمت أمريكا أب على كنات علم كرد خلو أب كلتا كتماتات ناي جابان ناغاساكي ان هيروشيما زبحالا كتماتات زي حجي وزلهم نايتن أب كلتين كتماتات زورده أما عيد أشياء حسب زقتله كسب حجي دماناتو تساقم زقت زلو زبال أبتن كلتين كتماتات زورده بومباتات بحاد عكيبكا زي تري وزلهم سبعة جزية سبعة أسفنات برتعله ويبلك قالوا This is نايب حكز حزن كنتاتنا نرزلنا زي ما أصور دياتو نمن تايم زلو ونبعلم يخاطبك سبعة أسفنايتي نايكلتين أصور دينا برمي بيهاي سواك من والله لسابي بس listen again 1,570 times more powerful ever detonated. The Tsar Bomba detonation was over 1,570 times more powerful than the combined two bombs dropped on Hiroshima and Nagasaki. Its yield was I think it's 670 كمان كوني لزلو I'm not sure it doesn't matter أزيب أسفنايتي أبتجزي تستتقملي مهنياتو قدمي 7 5 8 عامتنا نزارب زلنا قبل 8 عامت زنبره لومن تكنولوجي معباله 8 مدن في اللي زلو سوزس وارزي اطبيقكا وزحيلن اطبيقكا وعب علامك حرم زخلن كسعبه زخل حدا قدما ناي بحكي كبيد مخانو مفلات يدل እዚ ክነስግን
زدلي سقمتي زدلي مزرراب زدلي متهدداء نخجبر عيرن يزلو بنصارو نتي كونتات ቃል ከብልዎ ዝፍትኑ ዘለዉ ብፍላይ ድማ ሓንቲ ሃገር ኣላ ፅንሕ ኢለ ክነግረኩም እንታይ እቲ ፀገም ናታ ክርዳእና ኣይከልኒ ዘሎ ነዚ ጉዳይ እዚ ንክረስን ንሓው ንክኸውን ለይትን መዓልትን ትደክም ዘላ ሃገር ኣላ ንዓይ ብፍፁም ክርዳእና ኣይከልኒ እስከ በዚያ ንጀምር እቶም ኢንዲፐንደንት ጆርናሊስትስ ኮነሬል دوغلاس ميغريغور بزعبا እዚ ጉዳይ እዚ ሪኣክት ገይሩ ነይሩ እቲ ከርየኩም ኣይክን ተሓዊ ምናልባት ንእሽተይ ከርየኩም ክፍትነ ምድሕሪ ቁረፅ ኢሎም ከዓ anyway ባዕል ፈልጥ in terms of soldiers killed in action. I mean, that's an astronomical number. That's a World War I level of casualties and losses over 2-3 years. The British lost, I think, almost 800,000 men killed. ኣብዚ ኩናት እዚ ክሳብ ሕጂ እዛ ሓበሬታ እዚኣ ለንቀነት ዘውር ዘላ ልዕሊ 600,000 ዩክሬናውያን ተቐቲሎም ኣለዉ ይበሃል ኣሎ ኣብዚ ኩናት ናይ 2 ዓመት ፍርሃን ገይሩ ዘሎ ልዕሊ 600,000 ዩክሬናውያን ተቐቲሎም ኣለዉ እዚ ሞት እዚ ይብሉ ኣለዉ ምስ ምንታይ ወዳድሩ ኣለዉ ቀዳማይ ኩናት ዓለም ካልኣይ ኩናት ዓለም ቀዳማይ ኩናት ዓለም መስለኒ ዩኬይ ኣባይ ብሪጣንያ ማለት እዩ ትሕቲ እዚ ነይሩ ቦትናታ ኩናት ዓለም ዝበሃል ናይ 4 ዓመት 5 ዓመት ተኻየደ ትሕቲዩ ምናልባት ኣብዚያ ንእሽተይ መሊሳ ቀስማዕኩም 100,000 dead in terms of soldiers killed in action. I mean, that's an astronomical number. That's a World War I level of casualties and losses over 2-3 years. The British lost, I think, almost 800,000 men killed during World War I. The Ukrainians have already lost 600,000 killed, and this is not even close to World War I. So ኣብ ቀዳማይ ኩናት ዓለም ዝብል ዘሎ ብሪቴን ክንዘጥፋቶም ክንዱ ዩክሬን ኣብዘን ዝሓለፋ ዓመት 2 ዓመት ፍርሃን ኣጥፊኦም ከም ዘለዉ ሰብ እዚ ህልቂት ናይ ጀነሬሽን ይዝካየድ ዘሎ I don't think the Ukrainians can do much of any of it. I think that President Putin is right. So the question is, what do the Russians do in response? Well, they know that we are capable of detecting what's on the ground in Russia as well as in Ukraine. They can also detect what's on the ground in Germany and Poland as well as in Ukraine and the Baltic states. I think we'll see the launch of substantial numbers of hypersonic missiles that will have a devastating impact inside Ukraine. Now, whether or not they will move beyond that and now attack installations in Poland or Lithuania, Latvia, Estonia, I don't know. So እንታይ ዝብል ዘሎ already ተታሪሙ ዘሎ ኩነታት ሪና ኣለና ናይ ሓቂ ዝሕዝን እዩ of course ኣሜሪካ ኣብ ትሕቲ መሬት ዘሎ ኣፅዋራት ክርኢ ዝኽእል ቴክኖሎጂ ከም ዘለዋ ስለዚ ኣብ ሓደ ቦታ እንታይ ኣሎ መጥላዕቲ ንክንገብር ዘኽእለና ሳተላይቲክ ኢሜጅስ ክወስድ ዝኽእል ቴክኖሎጂ ከም ዘለና ፍሉጥ ኢሉ ንሕና ኣለና ራሻ ድማ ኣለዋ ኢሉ ስለዚ ራሻ እውን እንታይ ኣበይ ከም ዘሎ ክፈልጥሉ ዝኽእሉ ቴክኖሎጂ ኣለዎም ኢሉ ኦኬ ከም እንድሕር ኮይኑ ግብረ መልሲ ናይ ፑቲን ወይ ናይ ራሻ እንታይ ክኸውን ሃይፐርሶኒክ ማለት ኣዝዩ ቅልጡፍ ሚሳይላት ማለት እዩ ዝገበርካ ራዳር ጌርካ ዕድል ክባካ ዘይክላ ክልተ ደቂቕ ገለ ካብ ዕላሙ ኣብነት ራሻን ዩክሬን ጥቃ ስለ ዝኾኑ ሜቢ 2 ደቂቕ ድወስድ ዘሎ እቲ ሚሳይል ምስ ተተኮሰ ኣብቲ ቦቱ ኣብቲ ዕላሙ ንክበፅሕ እዚ ራዳር ኣቕኒዕካ ክትሪዮን ክትሃርሞን ብጣዕሚ ዕድል ዘይሂብ ማለት እዩ ሶ ቡጌር ክሃርም እዩ ኣብ ዩክሬን ጥራይ ድዩ ክሃርም ወይስ ኣብተን ሃገራት ናይ ኔቶ ኣብ ዶብ ናይ ዩክሬን ዘለዋ ከም ባልቲክ ስቴትስ ዝበሃላ ወይ እውን ፖላንድ ወይ እውን ሩሜንያ መደበራት ናይ ኔቶ ዘለዎ we don't know and I hope ኣይገብሮ ንኸውን ብሓፈሻ ግን እንታይ ክኸውን ትግብረ መልሲ ዳርጋ ዓለምና ኩላ ፀጥ ኢላ ፅበ ዘላ That's, Putin has been the adult in the room to this point, Dan. He's the one who has contained the conflict. He's the one who's exercised restraint. We haven't. We keep pushing and pushing and pushing the envelope. And I think it's important that we keep in mind that very recently on Friday, there was no announcement about the United States' support for the use of long-range strike weapons against Russia. In fact, the opposite seems to be the case. We seem to put the brakes on. እንታይ ዝብል ዘሎ ኣብዚ ኩናት እዚ እቲ እንኮ ትዕግስቲ ገይሩ ወይ እውን ልቦና ዘርኢ ዘሎ መራሒ እንተሎ ቭላድሚር ፑቲን እዩ ዝብል ዘሎ ብዙሕ ነገር ክገብር እናኸኣለ ከሎ ትዕግስቲ ነፍሲ ምቁፅፃር ሓይልኻ ምቁፅፃር ዘርኢ ዘሎ ቭላድሚር ፑቲን እዩ ሳልወይ እቲ ኩናት ዘይተደልየ መኣዝን ክሕዝ ዘይከኣለ በንጻሩ ኤሮፓ ብጣዕሚ ፑሽ ይገብርዎ ከም ዘሎ ይደፍኦ ከም ዘሎ ናብ ሕማቕ ናብቲ ኩናት ንከስፋሕፍሕ ናብ ኒኩለር ንክኸይድ ኩሉ ነገር ሬድ ላይንስ ናቱ እናሰገሩ ይደፋፍዎ ከም ዘሎ ኢና ንርኢ ዘለና ምናልባት ኣብ ዝሓለፈ ቅንያት ናይ ዩኬ ፕራይም ሚኒስተር ንኣሜሪካ ከይዱ ነይሩ እታ ናይ መወዳእታ ቀያሕ መስመር ዝበላ ቭላድሚር ፑቲን ንዓክትዕስዋ ሓሲቦም ነይሮም
ኣሜሪካ ግን ኣብያ ማለት እዩ ኤውሮፓ ክሳብ ሕጂ ትኸልል ኣላ እቲ ናይ ዩኬ ፅንሕ ዝኸሪአኩም እንታይ ወሪድዎ ዘሎ ኣይደኖ ኣሜሪካ ግን ቁርብ ኢዳ ዝሰሓበት ትመስል ግን ኢዳ ዝሰሓበት ካይኮነትን ምናልባት መንገዲ ቀይሮም ክምለሱ ይኽእሉ እዮም ዝብል ዘረባ ግን ኣሎ And then on top of that, we have this attack in Russia. So it's unclear to me, what's really going on. It's also hard for me to believe that a UAV or an unmanned aerial vehicle, which is what we call drones these days, could have done this kind of damage. It looked to me like this was a missile strike. But I just don't know. I don't have the hard data. I don't have the facts. I don't know what was launched. So ነዚ ጉዳይ እዚኦም ዛረቡ ዘለው it's ናይ ብሓቂ ብርቱዕ ዝኾነ ደብዳቤ ነይሩ ናይ ብሓቂ ብርቱዕ ዝኾነ ሓዊ ነይሩ ዘሕልፎ ዘለኹ ምናልባት ተደይ መፅያትኩም ኣብዚ ቁረፆ ተባሂለ ኣለኹ ማለት እዩ በቲ ኮይኑ በቲ እንታይ ኢና ንርኢ ዘለና ዋላ ኣብታ ዘረቦ ሰሚዕኩም መቲ ኮይንኩም ንዓይ ብናተይ ርእቶ ናይ ድሮን ጥራይ ኣይመስለኒ ትወሪዱ ዘሎ ናይ ዓቢ ሚሳይል ማሕረምቲ ዝመስል ግን ተሓቂ ተሓበሬታ ስለ ዘይብልና እዚ ክንብል ኣይንኽእልና በታ ዝብሉና ዘለው ኢና ሪፖርት ክንገብራ ንኽእል ዝብል ዘሎ it's right then it is ናይ ራሽያ ሪስፖንስ እንታይ ክኸውን ይኽእል ኣብዚ ሓንቲ ኢንተርቪው ናይ ፑቲን ኣማኻሪ ዝነበረ ዝገበራ ኣላ እስከ ንስማዕ experts and more amount of them saying that Russia will have to use tactical nuclear weaponry. So Sergei Markov is a Russian political scientist and a close advisor to Vladimir Putin, and he joins us now. Hello. Hello. Russia attacked Ukraine, so why should they be upset if Ukraine fights back with all the weapons at its disposal? It's very easy. First of all, the main reason why Russia attacked Ukraine is to liberate Ukrainian people from affiliation. እንታይ ዝብሎ ዘሎ ትሕቶ ራሽያ ንዩክሬን ኩሉ ግዜ ተጥቅዓላ ስለዚ ዩክሬን መሊሳ ንራሽያ እንተሃሪማታ እንታይ ዝሕርቕ ኣለዎ ሓደ ብሓደ ዶ ይኮነን ኢሉ ይሓቶ ኣሎ ኦኬ እንታይ ኢሉ ይምልስ ኣሎ terroristic, Russophobic and neo-Nazi regime is first. Yeah, well, it's not liberating it, is it? It's bombarding it, killing its citizens. Liberating them. And your government is lying. Liberating them by killing them. To lie. But okay, but go ahead and announcement. Before this, during these 2 years, Ukrainian army strike Russian army. It's bad things, but it's reasonable. But mostly important that now you want to bomb Russian cities by your rocket missiles and by your satellite group. So you want to target your rocket missiles to the Russian cities to kill our people. Your Great Britain. So Russia እዩ እንታይ ዝብሎ ዘሎ ናትኩም ሚሳይል ንዩኬ ዝብሎ ዘሎ ናትኩም ሚሳይላት ናትኩም ኣፅዋር ተጠቂምኩም ሂብኩም ንዩክሬን ብናትኩም ኣፅዋር ህዝቢ ራሽያን መሬት ራሽያን ክትሃርቡ ትደልዩ ኣለኹም እዚ ድማ ግብረ መልሲ ክህልዎ እዩ ዩኬ ዝበሃል ኣይ ቲንክ ኣብ ናይ ራሽያ ፍሉይ ቀይሕ መስመር ኣትዩ ዘሎ ምዃኑ ፍሉጥ እዩ ብኸመይ እዮም ክራኸቡ ኣበይ ክራኸቡ ይኽእሉ ዊ ዶንት ኖው በት ኣይ ቲንክ ሓንቲ ባህሪ ላቶ ፑቲን ይብሉ ብዙሕ ነገራት ክሓድግ ዝኽእል እዩ ክሓደ ወይ ዝጠላሚ ሰብ ግን ኣይፈቱን እዩ so betrayal is ኣይፈቱን እዩ so we will see ምስ ናይ UK ጠሊማቶ ክንብል ኣይንኽእልን of course they didn't have that strong relationship but probably ኣብ UK ዘለዎ ጠቃምታ ቀሊል ክኸውን ኣይኮነን is going to do it and you think that we will hang on. keep silent because Ukrainian army has no own satellite group. So it's exactly you are who are going to target these rocket missiles to Russian cities. You think that we have to say, okay, hang on. Well, Russia is getting weapons from Iran. Russia is getting weapons from China, which it is targeting at Ukraine and killing Ukrainian citizens, Ukrainian civilians. So why can't Ukraine retaliate? So Russia ካብ ኢራን ኣፅዋር ትረክብ ኣላ ከምኡውን ካብ ቻይና ኣፅዋር ትረክብ ከም ዘላ ዝገልፅ ሓበሬታ የለን ግን ንፕሮፓጋንዳ ናቶም ፀገም የብሎምን እቲ ናይ ዩኬ ሚድያ ኮምፕሊትሊ እዩ ኣብዚ ኩናት ፀሚዱ ዘሎ ድሓን ነዚኣ ካብኡ ንላዕሊ ህድ ኢሎም ፅቡቅ ገይሮም ክረድኡና ዝኽእሉ ኣብዚ ዝስምዑ እዚ ኢንዲፐንደንት ሚድያ ስለ ዘሎ ቀንዲ ሓበሬታ ካብኡ እዩ እዚኣ ስምዕዋ ሕጂ ክሳዕ ክንደይ እቲ ዩኬ ዝበሃል ዝኸዶ ዘሎ መንገዲ Let's talk about the long-range missile strikes, the UK's push to get the US's approval to launch Storm Shadow missiles into pre-2014 Russian territory, and Keir Starmer's personal involvement, his personal obsession with getting these Storm Shadow missiles greenlit to be launched into pre-2014 Russian territory. You can talk about his meeting last week with Biden and his staff. ታይብለሎ
UK اتي ستورم شادو ميسايل زبحال رحق كخيز زخل نعو نخطقم يوكرين نخطقم سي ات برايم مينستر حجي ابزاربا سمرصكاي زحزن كفاليو لعلن تحتني زبل زلو ني يوكرين نكفقدلا هاغرو بقطبا بحماق درجه زلا قداينا هاغرو قدامنت غيرو كندسغر كندزخيد ويون سلام كمصم كابراشا ندادم سي قطبا كعر كندزفتن انت زفتن زلو زي مراشا بزي ستورم شادو زبال ميسايل قدن كنهرما لنا قدن ده بقى ساق قدامنا سرحنا تغينو تجي سمعوا انت بلو. And he didn't get the green light, the desired outcome that he was hoping for. Keir Starmer, he's not giving up. We are getting reports that he's now going to go on a tour of Italy, Germany, and France in order to convince those countries to get on board with his plan to attack Russia. I mean, I don't think there's any other words to say what he's trying to do, attack Russia with long range, with Storm Shadow missiles to hit Russia. He's trying to get France, Italy, and Germany on board because these three countries have either said, in the case of France, or they have hinted. So حج انت فتنا اللي بلو حج لما امريكا خيدو امريكا بايدن قرب ጨገርዎ ማለት ምስኡ ኾይዱ ሕራይ ክብሎ ይጽቢ ተገይሩሉ ነይሩ ኣናውንስመንት ክግበር ይገለ ተባሂሉ ነይሩ ባይደን ድማ እቶም ፔንታጎናቱ ስለዚ ነገርዎ ናይ ዚ ኣይትኸውን ኢልዎ ኣብ ኸሎ ሰላም ኢሉ ጥራይ እንድሕሪት መሊስዎ ወላ ሓንቲ ናይ ቁጠባ ናይ ገለን ሽርክነት እንገለ መለ ይምስሉ ነይሮም ግን ብዛዕባ ዛ ጽዋር ይኸይድ ነይሩ ናብ ጣልያን ናብ ፈረንሳይ ናብ ጀርመን ድማ ይዘውሩ ኣሎ ንዓታቶም ድማ ንክእምን ማለት እዩ ኣቦ ኸማን ዝኣምኖ ሰብ ኣይረኸበን ኩናት ከተሳሕፈ ወደ ክንድዚ ትርበጽ ኢኻ ኩናት እዚ ሚሳይል ዝተተኩሱ ኮነ ታዕዶ ኩናት ከም ዘቂሮ ይፈልጥ ጉዳይ ናይ ዩክሬን ጽኔ ኢለ ክነግረኩም ኣብ ምንታይ በጽሕ ከም ዘሎ ሰራዊት ናይ ዩክሬን እንታይ ዕጫናቱ መንግስቲ ናይ ዩክሬን እንታይ ዕጫናቱ በዚ ኮይኑ በትግን ኣብዚ ሕጂ ተበጽሒ ዘሎ ኩነታት ነታ ኩናት ከመይ ጌርካ ተስፋሕፋሓ ከመይ ጌርካ ካለ መኣዝ እንተትሕዛ ናብ ኒኩለር ክቅየረሉ ትኽእል መንገዲ ከመይ ጌርካ ትፈጥሪ ዘሎ ነዚ ንክገብር እቲ ፕራይም ሚኒስተር ናይ ዩኬ ይጎይለ እዮም ዝብሉ ዘሎ ሓደ ሓበሬታ ድማ ኣብቲ ናይ ዩኬ ምስጢራዊ ሓበሬታ ዝወፀ ክነግረና ይትኻላይ ዘገርም እዩ እዚ እቲ ሪያሊቲ እቲ ኩንነት እንታይ ምዃኑን ሶም ዘልይዎ ዘሎ እንታይ ምዃኑን ክንፈልጥ ኢና እንጂ in Germany that they want nothing to do with long-range missile strikes into pre-2014 Russian territory. So anyway, let's talk about this crazy obsession of the UK government and of Keir Starmer's to attack Russia. It is an obsession, and it is incredibly dangerous, and it's going to end badly, whatever happens. But let me just first of all say, about your comment that this is about Britain launching missile strikes against Russia. Of course, the British government will say it's not about us doing it at all. It's about Ukraine doing it. Ukraine using our missiles to conduct long-range missile strikes against Russia. However, there's been an absolutely, astonishing article in the London Times, very, very revealing article. And it actually contains a phrase in which it says that Britain cannot launch missiles against Russia by itself. It needs American help to do it. And that is, in effect, that's what they're not saying Ukraine cannot do it, This is very, very powerful information. እዚ ኩሉ ንኣሜሪካ ዘኽዶ ዘሎን ዘለምኖ ዘሎን ምኽንያት እንታይ ይፈልጥኩም ኣለኹም ኣብ ሓደ ናይ ሎንዶን ታይምስ ዝበሃል ሓበሬታ ወፂኡ ነይሩ ኢሉ እንታይ ዝብል እዩ እንታይ እዮም ዝብሉ መብዛሕትኡ ግዜ ነዚ ንሕና ዝሃብናዮ ሚሳይል ወሲዶም ዩክሬንሲ ንራሻ ካርምዋዮም እዮም ዝብሉ ዘለዉ ኢሉ ኩሉ ግዜ ከመይ እዮም ዝብሉ ንሕና ንዩክሬን ሂብናያ ዩክሬን ድማ ዓቕሚ ኣለዋ በዓላ ተኩሳ ንራሻ ክትሃርማ ትኽእል እያ እቲ ሓቂ ግን እንታይ ኮይኑ ኣይኮነን ዩክሬን ተኩሶም ክኽእልዎ እዩ ሕጂ እንታይ እዮም ዝብሉ ድሶም ዩክሬን በይኖም ክገብርዎ ይክእሉን እዮም እንታይ ደኣ ኣሜሪካ ክትሕግዞም ኣለዋ እዮም ዝብሉ እዚኣ ግን ሽጣርያ ኢልዋ ሓቂ እንታይ ዩኬ ንባዕላ ክትኩሶ ዓቕሚ የብላ ማለት በይና ክትኩሶ ትኽእል ኣይኮነን እንታይ ስለ ዝጎድሎም ሳተላይት ኢሜጅስ ኤግዛክት ላ መሬት ራሻ ነቲ ዕላምኡ ንክሃርም ሳተላይት ኢሜጅስ ነቲ ናይ ሳተላይት ኢሜጅስ ድማ ራሻ በቲ ኤሌክትሮኒክ ዋርፌር ዝበሃል ዘሎ ጃም ስለ ዝገብሮ ዘላ ፅነ ኢሉ ክብለኩም እዩ ጃም ትገብሮ ስለ ዘላ ይብል ኢቨን ተተኮስካዮ በቲ ሳተላይት ኢሜጅስ ዕላምኡ ክሃርም ኣይክእልን ስለዚ ናይ መሬት ካርታ ወሲድካ ኣብቲ ሚሳይል ክትእትዎ ክትክእል ኣለካ ኢንክሪፕት ጌርካ ኣብ ክትእትዎ ክትክእል ኣለካ ነዚ ድማ ኣሜሪካ ጥራይ ክትገብሮ ትኽእል ማለት ኣሜሪካን ራሻን ጥራይ ክገብርዎ ዝኽእሉ እዚ ክእለት እዚ maybe ቻይና እውን ይገብርዎ ይኽእሉ that's why ብዘይ ናይ ኣሜሪካ ሓገዝ ነዚ ከፑቲን ፅቡቅ ጌሩ ስለ ዝፈልጥ ሚሳይል እንታይ ኢልዎም እዚ ጉዳይ እዚ ብዘይ ናይ ኣሜሪካ ቴክኒሻናት ክግበር ኣይክእልን እዩ ስለዚ
ወይ ናይ ኔቶ ወይ ናይ ኣሜሪካ እዩ ዝሳተፍ ዘሎ ዳትስ ዋይ ድማ ንስኹም ኢኹም ሳና ትዋግኡ ዘለኹም ኢሉ ንጹር ከማን ከምዚ ኣብ ኦፊስ ኮፍ ኢሉ ይኮነን ኣብ ናይ ሰንት ፔተርስበርግ ኮንፈረንስ ተዛሪቡ ካብ ክወፅእ ከሎ ጋዜጠኛ ምስ ሓተተ እዩ because he understands those things ስለ ዘለዎ ተፅዋርቲ ነዚ ኣፅዋር እዚ ብዘይ ናይ ኣሜሪካ ኢድ ክትኮስ ኣይክልኒ ቴክኒሻናት ናይ ኣሜሪካ እዮም ክትኩስዎ ስለዚ ኣሜሪካውያን ኣባናት ትኩስ ዘላ ከምኡ ዓይነት መረዳእታ ኣለና ብኸሚና ድማ ግብረ መልሲ ክነቢና ኢልዎ that's why UK ዝበሃል ዝቕሉ ፈራዕራዕ ዝብል ዘሎ ሃገር ነቲ ዓብ ሚሳይል እውን ኣይኮነን እዚ ብመንፅር ራሻ ዘለዎ very small ሚሳይል ነዚ ኸማን ክትኩስ ዝኽእል ዓቕሚ ዘይብላ ሃገር እያ ክንዲዚ ዝኣክል ትርበፅ ዘላ ሃገር ፕራይም ሚኒስተሮም ሚኒስትር ጉዳያት ወፃኢ ናቶም ናይ ቀደም ዝነበረ ፕራይም ሚኒስተር በቃ እቲ ኩናት ንምንድዋሕ እቲ ቦሪስ ጆንሰን ዝበሃል ከኣለን ቀናብቲ ዩክሬን መፂ ነይሩ ከምኡ ከዓ ፈራርዕ የለን እንታይ እቲ ፀገም ግን ናይ ብሓቂ ዝገርመካ ክቕፅል ስምዕዋ ንእሽተይ You know, it needs American help as well as British. They're saying Britain cannot do it. Now, all right, you could say that was a slip or something like that, but, you know, sometimes slips happen, which are very suggestive. This article was clearly based on very high-level briefings, including from people within the British Defence Ministry. And I have to say, this is clearly what we're looking at. Now, you're absolutely right. This is a complete obsession. It's developing into something of a personal crusade. You would have thought that what happened to Boris Johnson, Liz Truss, Rishi Sunak, all of them embraced Zelensky, would play out, would warn Keir Starmer not to follow in those tracks. You would have thought that the advice of the Foreign Office, the British Foreign Office, which is basically to dial down and back off, the same article in the Times says that the Foreign Office advised Starmer that Britain is going too far ahead on this, that they're out on a limb on this one, that they need to get back into the pack. They shouldn't really be going out and lobbying all by themselves for this. እንታይ ዝብል ዘሎ ሰምዖ ኣሎ ናይ ብሓቂ ዘገርም ሓበሬታ እዩ እዚ እዚ ጋዜጣ እዚ እቲ ኣርቲክል ወፅያ ዝነበረት ካብ ሃይስት ሌቨል ሓበሬታ ዝነበረ ኢሉ ብጌጋይ ከውፅዎ ዝኽእሉ ወይ ዝበልዎ ዘረባ ብጣዕሚ ምስጢር ዘውፅእ ሓበሬታ እዩ ይብላ ኣሎ እንታይ ዝብል ዘሎ ብዕጥር ዝበለ ዩኬ ዓቕሚ ከም ዘይብላ ሓደ ካልኣይ እቲ ፎሬን ሚኒስትር ዝበሃል ሚኒስትር ጉዳያት ወፃኢ ናይ ዩኬ ምስ ስለያ ተሓባቢሩ ኩሉ ምስ ረኣየ ነዚ ፕራይም ሚኒስተር ሕጂ ኪር ስታመር ዝበሃል ዘሎ እዚ ሕጂ መፅኡ ዘሎ እንታይ ኢሎሞ ነይሮም ቁርብ ንታሕትን ተወረድካ ሕሸካ እዚ ንኸዶ ዘለና ፅቡቅ ኣይኮነን ቅድሚያ ካብ ዝነበሩ ፕራይም ሚኒስተራት ሓፍ ኮፍ ኢሎም ወላ ሓንቲ ለውጢ ይምፅኡን ስለዚ ከምቶም ካልኦት ኤሮጳና በስመ አብ ተበልና ሕሸና ኢሎም ፍራንስ በስመ አብ ኢላ ኦልሬዲ ማክሮን ብየማንን ኣብ ናይ ኤሮጳ ኢሌክሽንስን ኣብ ናይ ዓዱ ኢሌክሽንስን ብየማንን ብፀጋምን ስለ ዝፀፍዕዎ ብዛዕባ እዚ ኩናት ምዝራብ ገዲፍዎ እዩ ፈራዕራዕ ይብል ነይሩ ባይቱ ሒዞሞ ናይ ጀርመን ፈራዕራዕ ይብል ነይሩ ኣብ ናይ ኤሮጳን ኣብ ናይ ሕጂ ኢሌክሽን ናይ ተዓዱን ብየማንም ፀጋምን ገፁ ምስ ተፀፍዐ ቦቱ ሒዙ ጥልያን ካብ ቀደም ፈራዕራዕ ይበለትን ስቲል ነቶም ናታ ኣመንቲ ከምዚ ክሓደት ሜሎኒ ዝንገር ምክንያቱ ናይ ብሓቂ ኣፃር እዚ ኩናት እዚ ኮይና ንሰላም ክፅውዕ ዝግባእ ዝነበረት እያ ግን ኣፍኮርስ ኣብቲ ሲስተም ሓንቲ ክትገብር ስለ ዘይትኽእል ምሳቶም ክፃወት ኣለዋ ግን ካብ ናቡ ረስትሬይንድ ወይ ከዓ ኢዳ ዝሓፀረ ሕፅር ዝበለ እያ ኣብዚ ጉዳይ እዚ እንታይና ንርኢ ዘለና እቶም ነቲ ኩናት ከበሮ ሒዞም ዘዳኽሩ ዘለዉ ፖላንድ ኢስቶኒያ ገለመለቶም ባልቲክ ስቴትስ ሳቶም ፍሉይ ናይ ኩናት ዳሽሙ እዩ ዘለዎም ራሻ ክትወድቕ ብጣዕሚ እዩ ሕልሚ ዘለዉ ናይ ራሻ ውጥቀት ለይቲ መዓልትን እዩ ዘገድሶም ዳትስ ዋይ ሳቶም ሃፍ ኮፍ ይብሉ ኣለዉ እንታይና ንርኢ ዘለና ኣብዘይ ዓቕምኻ ጠራራዕ ምባል ኣብ መወዳእታ ድማ ነዚ ሕጂ ዘሎ ፕራይም ሚኒስተር ሓንቲ ዘረባ ኣላቶ እዚኣ ዩኬ ክሳዕ ክንዚ ዝርብፃ ዘሎ እንታይ እዩ ንዝብል ሕቶ ምናልባት ኣብ ካልእ ግዜ ክነምፃኢና ሕጂ ኣበይ ከም ዝብላ ስለ ዘይፈልጥ ንእሽተይ ማ ክንሰምዖ ኣብ ኣንታ ኢልዋ ከማን ኣይፍለጥን this sort of thing. And that what's the Foreign Office's connection? Is that connected to the Foreign Ministry? Or the Foreign Office is the Foreign Ministry. The Foreign Office is the Foreign Ministry. Yeah. So we don't have a Foreign Minister. We have a Secretary of State, and the Foreign Office is our Foreign Ministry. We have all these antique Victorian names for many of our departments. Just saying. But anyway, the Foreign Ministry, let's call it the Foreign Ministry, is advising the government, is advising Starmer not to do this, and Starmer. We read in the article, the same article in the Times, faced the Foreign Ministry down. In other words, he rejected their advice. We've had the former National Security Advisor and former Ambassador to Washington, Lord Darroch. He's coming along. He's also giving interviews to the Financial Times. He said this is an incredibly bad idea. We don't want to do this. It could get us into all sorts of trouble.
But he's plowing on. He's determined to press forward with this idea. And the article at the Times told us a lot of other things. They told us that he'd been encouraged to take this course by Tony Blinken. So ናይ ብሓቂ ዝሕዝን ሓበሬታ ይዝብ ዘሎ ናይ ብሓቂ ዝሕዝን ዩኬ መወዳእታ ኣኽር መሓጣ ይብሉ ዓረብ ናይ መወዳእታ ስቶብ በፂሓ ከም ዘላ በዚኻ ትፈልጥ ናይ መንግስቱ ናይ ስለያ ናቱ ናይ ዲፕሎማት ናይ ዓዱ ከምኡውን ሚኒስትሪ ጉዳያት ወፃኢ ናይ ሃገሩ ዝሃቦ ምክሪ ገዲፉ ናይ ኣሜሪካ ሚኒስትሪ ጉዳያት ወፃኢ ቶኒ ብሊንከን ዝሃቦ ንዑ ይሰማዕ ኣሎ ኢሎሞ ግደፍ ኢሎሞ እዚ መንገዲ ዘይዋፃናን ኢሎሞ እታ ዩኬ ትበሃል ድማ ልዕሊ ዓቕማ ኣብዛ ፕሮጀክት ዩክሬን ይብላ ፕሮጀክት ዩክሬን ማለት ኣብዛ ኩናት ናይ ዩክሬን ልዕሊ ዓቕማ ኢንቨስት ገይራ ኣላ ስለዚ ናይ ብሓቂ ውድቀት እዩ ዝፅበያ ዘሎ ብዙሕ ገንዘብ ብዙሕ ኣፅዋር ኩሉ ዝከኣላ ኣብ ዩክሬን ኢንቨስት ገይራ ኣላ that's why ድማ ለይቲ መዓልቲ ዝጎዩ ዘሎ ዓብ ክሳራ ኣጋጢሞም ኣሎ እዚ ከዓ እቲ ክሳራ ከዓ ለኪሞም ከይጠፍእ ጥራይ ዘፍርሃካ በዚ ኮይኑ በቲ ናይ ብሓቂ ዘሕዝን ኩነታት ኢና ንርኢ ዘለና but it is what it is ከም ዘለዎ ኢኻ ክትሪኦ ትኽእል ካልእ ክግበር ዝኽእል የለን okay ሕጂ let's go back to reality ፑቲን እንታይ ይገብር ኣሎ ከምቲ ዝደልይዎ ግብረ መልሲ ኣይሃቦምን ካልእ እንታይ ይገብር ኣሎ Kirill Budanov, head of Ukraine's military intelligence, warned that North Korean military support for Russia is becoming a major concern. Speaking at the Yalta European Strategy Conference in Kyiv, Budanov stressed that Russia's growing production of guided bombs, combined with significant artillery ammunition supplies from North Korea, has escalated the conflict. So, ተናሩ ዘለና ኣብዚ ሰሜን ኮሪያን ራሽያን ጥቡቅ ዝኾነ ዝምድና are presenting severe challenges. So, ኣብዚ ንሪኦም ዘለና ሚኒስተር ናይ ዲፈንስ ወይ ኣማኻሪ ናይ ሴኪሪቲ ካውንስል ናይ ራሽያ ሰርጌይ ሾይጊ ምስ ናይ ፕሬዚደንት ናይ ኖርዝ ኮሪያ ኪም ጃን ኡንግ መስለኒ ምስ ይራኸብ ኣለዉ እዚ ርክብ እዚ ነቲ ዓውደ ኩናት ዓብ ፅልዋ ገይሩ ዘርኢ ሜጀር ቸንጅ ንኣሜሪካ ንዩክሬን ክንደይ ሃገራት ይሕግዝዋ ኣለዉ 50 ሃገራት ኣትሊስት ሎጂስቲካሊ ዲፕሎማቲካሊ ፖለቲካሊ ድማ ከባቢ 70 ሃገራት ኣብ ናይ ስዊስ ኮንፈረንስ መፅኦም ዝነበሩ 70-80 ሃገራት ኣብ ጎና ከም ዘለዉ ዲፕሎማትያዊ ፖለቲካዊ ደገፍ ክብዋ ከም ዝኽእሉ 70-80 ሃገራት ነቲ ኮሚኒኬሽን ዝነበረ ፈሪሞም ኣሎ ስለዚ ከባቢ ልዕሊ ፍርቂ ዓለም ምስ ዩክሬን ደው ኢሉ ኣሎ ብናይ ኣሜሪካ ብናይ ኤውሮፓን ፀቕጢ ማለት እዩ ብወታደራዊ ዓቕሚ ድማ ብውሕዱ 30 ሃገራት ሙሉእ ብሙሉእ ይሕግዝዋ ኣለዉ እቶም ካልኦት ድማ ናብዚ እናበሉ ድማ ከባቢ 50 ሃገራት ይሕግዝዋ ኣለዉ 50 ሃገራት ሓጊዞም ንራሽያ ኣይከኣልዋን ኣለዉ ራሽያ ከመን ይሕግዝ ኣሎ ወታደራዊ ኢና ንዛረብ ዘለና ወታደራዊ ክልተ ሃገራት ይሕግዝዋ ኣለዉ ኢራን ከምኡ ድማ ሰሜን ኮርያ ኢራንን ሰሜን ኮርያን ከመይ ጌርና ነጥፎም ኢሎም ለይቲ መዓልትን ይሓልም ኣለዉ እሳቶም 40-50 ሃገራት ሓጊዞም ዘይሰለጦም ስለምንታይ ኢራን ወይ እውን ስለምንታይ ሰሜን ኮርያ ንራሽያ ይድግፍዋ ኣለዉ ልዕሊ ኩሉ ኸ ሓገዝ ናይ ሰሜን ኮርያ ናይ ኢራንን ነቲ ባላንስ ናይ ውግእ መሊሶም ይቕይርዎ ኣለዎ እዮም ዝብሉ ዘሎ ራሽያ ብነፍሳ እኹል ኣፅዋር ኣለዋ እናበላ ተወሳኺ ኣርቲለሪ ተወሳኺ ሚሳይላት ተወሳኺ ድሮናት ኢራንን ሰሜን ኮርያን ይህብዋ ስለ ዘለዉ ብፍጹም ምዕራባዊ ዓለም ዋላ ተረፉ ሃገራት ወሲኾም ከርክብዋ ኣይክእሉን እዮም ዘለዉ እቲ ባላንስ ናይቲ ኣፅዋር ኣይከኣልዎን ኣለዉ እዚ ድማ ናይ ምዕራባዊ ዓለም ኣኽሪ መሓጣ ዘብሎ ዘሎ ዝገበሩ ተገበሩ ነቲ ናይ ራሽያ ሓይሊ ፅልዋ ማች ክገብሩ ኣይክእሉን እዮም ፑቲን ግን ሓደ ስቴፕ ንቅድሚት ሓሊፉ ኣሎ ካብዚ ድማ ንስማዕ እንታይ ገብራ Ukrainian forces on the battlefield. This warning follows North Korean leader Kim Jong-un's recent meeting with Russia's defense minister Sergei Shoigu. During their talks, Kim pledged to deepen military cooperation, signaling further alignment between the two countries. According to North Korea's state news agency KCNA, the meeting marks the next phase of growing military collaboration, raising concerns over the scale of future support that Pyongyang may provide. Okay, ኣብዚ ክልቲኦም ሃገራት ዊን ኮኦፐሬሽን እዩ ዘለዎ ክልቲኦም ዓበ መክሰብ ዘለዎ ርክብ እዚ ሓደ ዓይነት ዕላማ ኣለዎም ኣይዲዮሎጂካሊ ሓደ እዮም ማለት ናይ ኮሙኒዝም ባክግራውንድ ዘለዎም እዮም ከምኡ ድማ ፀላእቶም ድማ ሓደ እዮም እዚ they have alignment 100% ሓደ ዓይነት ኣካይዳን ሓደ ዓይነት ሽግርን እዩ ዘለዎ ክልቲኦም ድማ ዝመላላእ ፀጋታት ኣለዎ ሰሜን ኮርያ እንታይ ዝፍለጥ ብርቱዕ ዝኾነ ፋብሪካታት ናይ ኣፅዋር እዩ ዘለዎ ብርቱዕ ዝኾነ ስለዚ ኣፅዋር ብቕልጡፍ ከፍሪ ዝኽእል ዓቕሚ ድማ ኣለዎ ስለምንታይ ጃፓንን ደቡብ ኮርያን ስለ ዝኾኑ ጎረባብትናቱ ኣሜሪካ ካብኦም ኣብ ክልቲኦም ኮፍ ኢላ ኣብ ኣፍንጩ ጠጠው ኢላ ስለ ዘላ
እዚ ሰሜን ኮርያ ማለት ኣብ ልዑል ፀቕጢ ናይ ኣሜሪካ ብመንገዲ ብኮርያን ጃፓንን ኣብ ፀቕጢ ዝነብር ማለት እዩ ጃፓን ኣብ ዓለም ዝዓበየ መደበር ናይ ኣሜሪካ እዩ ደቡብ ኮርያ ድማ ልዕሊ ድሕሪኡ ማለት እዩ ስለዚ ኣብዚ ቦታ እዚ ብዙሕ ፀቕጢ ዘለዎ ሓይሊ ስለ ዝኾነ በይኑ ቀደም ምስ ራሻ ድማ ጥቡቕ ዝምድና ስለ ዘይነበሮ ብዙሕ ሽግር ነይሩ ሕጂ ግን እቲ ዝበለፀ ግዜ ናይ ሰሜን ኮርያ ይበፂሕዎ ዘሎ እንታይ ማለት እዩ ራሻ ንሰሜን ኮርያ እታ እንኩ ተድልዮም ሃገር እያ ነይራ ስለምንታይ ሰሜን ኮርያ ፀጋታት የብሉን ህዝቢ ኣለዎ ፃዕራም ህዝቢ ኣለዎ ከተማታት እውን ፅቡቅ እዩ ሕጂ ቪድዮታት ክወፅእ ጀሚሩ ኣሎ ብጣዕሚ ፅቡቅ ዝኾነ ከተማታት ኣለዎ ግን ኣሜሪካ ይኹን ምዕራባዊ ዓለም ብእገዳ ፍጹም ትንፋሶም ክሳብ ዝወፅኦም ዓፅዮሞም ዘሎ ራሻ ምስ ራሻ ዝምድና ምግባር ማለት ንሰሜን ኮርያ ሓደ ራሻ እንታይ ኣለዎ ኩሉ ፀጋታት ኣለዎ እቲ ኩሉ ፀጋታት ራሻ ዘለዋ ድማ ንሰሜን ኮርያ ድያ ሰሜን ኮርያ ድማ ምስ ራሻ ዝምድና ትገብሮ ነቲ ቁጠባናታ ዓብ ለውጢ ክገብረሉ ከም ዝኽእል እዮም ዝነግሩ ዘሎ ኪላታት ቢካዝ ሓደ ናይ መግቢ ፀገም ኣለዎም ማለት መግቢ መሬት ንእሽተይ ደሴት እያ ስለዚ ከምቲ ዝድለ ፍርያም ኣይኮነን ስለዚ መግቢ ነዳዲ ካልእ ዋላ እቲ ዩራኒየም ነቲ ኒኩለር ዋፅዋርናቶም እዮም ገለመለ ኩሉ እቲ ዘድልዮም ኣብ ራሻ እዩ ዘሎ ራሻ ድማ ዕዳጋ ስለ ደልየሉ ዘላ ንዖም ክትቦም እያ ራሻ ከ እንታይ ትደሊ ኣብዚ ወታደራዊ ሓይሊ ወታደራዊ ኣፅዋር ሓገዝ ሰሜን ኮርያ ድማ እኹል ትርፊ ዘለዎም ኣብኡ ከፍርዩ ከዓ ዝኽእሉ እዮም ኢቨን ሰራዊት ክብዎም ከም ዝኽእሉ ይነጊርዎ ነይሩ ሰሜን ኮርያ ንራሻ ሰራዊት ክብዋ ከም ዝኽእሉ ስለምንታይ እቶም ፀላእቲ ኣብ ናይ ሰሜን ኮርያ ኤግዛክት ንሶም ስለ ዝኾነ ኣሜሪካ ስለ ዝኾነት ሰሜን ኮርያ ተፃዓነት ናይ ኣሜሪካ ውድቀት ብጣዕሚ ንሰሜን ኮርያ ዘገድሳ ስለዚ ራሻ ኣብዚ እዋን እዚ ምስ ሰሜን ኮርያ ኣላያንስ ገይራ ኣላ ንሰሜን ኮርያ ዝትንክፍ ክከላኸሉላ ምዃኖም ዝኾነ ወታደራዊ ጎንፂ ወይ ወታደራዊ ዓቕሚ ንሰሜን ኮርያ ዝሃርብ ንሶም ክከላኸሉላ ምዃኖም ከምኡ ድማ ንራሻ ወታደራዊ ዓቕሚ ሓገዝ ናይ ሰሜን ኮርያ ተደልያ ሰሜን ኮርያ ክትሕግዞም ምዃና እዛ ፑቲን ኣብ ሰሜን ኮርያ ከይዱላ ብዝነበረ ዝተገበረ ኩነታት ርኢና ኢና ማለት እዩ ስለዚ እዚ ሴኪሪቲ ዲልስ ዝግበር ዘሎ ነቲ ዓውደ ኩናት ነቲ ፅልዋ ናይ ኩናት ዓብዪ ነጥቢ መቐይሮ እዩ ኮይንዎ ዘሎ እዚ ድማ ንዓለምና ልዑል ኣገዳስነት ዘለዎ እዩ ሰሜን ኮርያ ዝወረረታ ሃገር የለን ኣብታ ዓዳ እዮም ዘጨናንቁላ ነይሮም ናው they have a big brother ዓብሓው ናይ ብሓቂ ሓይሊ ዘለዎ ግን ከዓ ንሰሜን ኮርያ ክድንግፀላ ጥራይ ዘይኮነስ ካብ ሰሜን ኮርያ ድማ ዝደሊ ዘለዎ ስለዚ ክልቲኦም ዊን ዊን ከምዚ ፑቲን ንክሕግዞ ጥራይ ኣይኮነን ካብ ሰሜን ኮርያ ዝደልዩ ኣለዎስ እምበሺ ከማን ኣብዚ እዋን እዚ ፑቲን እዩ ዝያዳ ካብ ሰሜን ኮርያ ዝረብሕ ዘሎ ምክንያቱ ራሻ ከይሓገዞ ተኸላ ሰሜን ኮርያ ኣሜሪካ በይና ከላ ዋላ ኩሉ ሰላም ከለውን ብእግሪ ደው ኢሉ ዝኸይድ ዝነበረ እዩ ስለዚ ነፍሱ ዝኸኣለ ሓይሊ እዩ በቲ ኮይኑ በቲ ግን እዚ ኣላያንስ እዚ ዓብዪ ስግኣት ንኣሜሪካን ንምዕራባዊ ዓለምን ፈጢሩ ዘሎ ኩነታት ኢና ንርኢ ዘለና to Moscow. Budanov highlighted that the influx of North Korean military supplies, particularly artillery shells, is critical for Russia's ongoing offensive. He stated they supply huge amounts of artillery ammunition, which is critical for Russia. Ukrainian and US officials have confirmed that Kim's regime is supplying missiles and ammunition to Moscow, with North Korea reportedly receiving economic and military assistance in return. This intense ኣብዚ ስምዑ እጂ the game is ብጣዕሚ ዘገርም ጌም ኢና ንርኢ ዘለና ሓደ ሰሜን ኮርያ ብብዝሒ ኣርቲለሪ ሼልስ ማለት ነቲ መዳፍዕ ዘድሊ እዚ ኩናት war of attrition እዩ ዝበሃል ብኣፅዋር ዝውግእ ውግእ ኢና ንርኢ ዘለና ከም ሕሱም ኣፅዋር ከም ማይ ክፈስስ ክኽእል ኣለዎ ንፀላይካ ድማ ከተወድኦ ክትክእል ኣለካ ከምዚ እቲ ኩናት ኣብ ከምዚ 24/7 ፋብሪካታት ሰሪሑ ከመና ይኽእሎን እየ ተኣፅዋር ስለዚ ሰሜን ኮርያን ራሻ ብወገና ሰሜን ኮርያ ከምኡ ድማ ኢራን ተወሲካ እዚኣቶም ኩላቶም ዓብዪ ኢንዳስትሪያል ቤዝ ዘለዎም እዮም ኣብ ወታደራዊ ዓቕሚ እዚ ብፍላይ ናይ ሰሜን ኮርያ ዓብዪ ኣስተዋፅኦ ከም ዝገብር ዘሎ ኣብ ሚሳይላትን ኣብ ኣርቲለሪ ሸልን ንራሻ ዓብዪ ኣስተዋፅኦ ዝገብረላ ዘሎ ብውሑዳት ግን ስትራቴጂካውያን ኣገደስቲ መሓዙ ስለ ዘለዎ እዩ ንሰሜን ኮርያ ሕጂ ኣብዚ እዚ ዓብዪ ኣድቫንቴጅ ናይ ሰሜን ኮርያ ይረእይዎ ኣፅዋርና ተዳበይ ዝኸይ ዘሎ ኣብቲ ዝበርትዐ ኩናት ናይ ዓለምና እዩ ዝኸይ ዘሎ ኣብቲ ዝበርትዐ ኩናት ናይ ዓለምና ናይ ዩክሬን ኩናት ዝበርትዐ ኩናት እዩ ኦልሬዲ ሶፊስቲኬትድ ኣፅዋር ብወገን ኣሜሪካን ኤውሮፓን ከምኡ ድማ ብወገን ራሻ ዝኸደል ዘሎ ስለዚ ኣብ ሪል ውግእ ኣፅዋሮም ይፍተን ኣሎ ሪኦም ድማ ፊድባክ ይወስድ ኣለዎ ኣይ ናይ ሚሳይል ፅቡቅ ሃርም ኣይ ናይ ኩሉ ራሻ ከመይ እያ ትገብር ዘላ ኩሉ ኣፅዋራ ሪኢንቨንት እያ ገይራቶ እዩ ዝበሃል ዘሎ ኣብቲ ኩናት መጀመርያ ውፅኢታዊ ዘይነበረ ኣፅዋር ብሙሉእ ቀይሮሞ እዚ እቲ ኣፅዋራት ናቶም እናቀየሩ ብቕልጡፍ ምስቲ ኩናት ክኸይድ ዝኽእል ካብ ራዳር ክሓልፍ ዝኽእል ድዩ ካብ ሚሳይላትን ድሮናትን ክድሕን ዝኽእል ካብቲ ኤር ዲፈንስ ሲስተም ክሃድም ዝኽእል
كلنا جبركا ارتعز خان لوطي مهنيات أبريل تايم تيست ناخونه وسيت يمس دايمتن اللي هبريتانات كخمي يخيد كله زي أبريل وجس لازم فتن زلوا أتأسوارنا يسمين كوريا ود مليس حيالي خون that's why دمان أمريكا عم سقط فتير لازم لزوانز نا إيران باليستيك ميسايل إسرائيل زعتو زلوا سلامتاي because they are re-engineering again أبريل كويناتي فتن زلوا تزوار اليوم أب يوكرين زقاتن زلوا كنا تاتريوم تن درونستن شهيد كميلن خدا خلابه كندي خدا له عبيت تحزا له انتي وصيت يمصالو شعو طب انجينيرات ريل فيدباك نا وسود كابتوج يغير ولو تويكينج اوفر ولو ذاتس واي حوتس توكساو معكل اسرائيل تزلع على سكيورتي زلو كعت كيلو امريكا كندنا اسرائيل سكيورتي يبلا وي اير ديفنس سيستم يبلا سلازي تعاودوا كينات كسع كندي تغيرهم زلون كسع كندي انفد كيرهم زلون نخنردا ينازي زنبلو زلنا شوف ركب أمانكو حيلتات زخي زلو نعلمنا تزبلتي بفلاي حجرات كم بعلى إيرترا ناي بحق ولا إذا علمنا خيتك عطل دامبر إيرترا تزبلتي زي because أمريكا أبعرف تغلا ناي بحق مشجريت نيران إيرترا أبزوان زين أمريكا they have a bigger problem أتصبيقا أب سجمالوا probably نا إيرترا استراتيجيك واجد سند ما كدليايو أنت زي اللي لك كم سمين كوريا أوريد مسراشان ቻይና ጽቡቅ ዝኾነ ዝምድና ጌራ ጽቡቅ ገዛ ትሕንበብ ዘላ ብዘይ ኣሜሪካ ጽቡቅ ክትነብር ከም ትኽእል እናተፈልጠ ስለ ዝመፀ ኤርትራ ኣሜሪካ እንተዘይ ለሚናታ ኤርትራ ተመሊሳን ኣሜሪካ ትልምነሉ ኣጋጣሚ ክህሉ ይግን ኣብ ዝዋን እዚ ድማ ሓደ ካብቲ ንዝበፅሕ ሃገራት ተስፋ ዝህብ ኩነታት ኮይንዎም ዘሎ anyway ንቐፅል ንእሽተይ እስከ ንስማዕ እዩ Intensified cooperation has worsened battlefield conditions for Ukrainian forces. On top of this, Russia's increased production of guided bombs, bolstered by North Korean assistance, has made Ukraine's defense increasingly difficult. Budanov called the surge in munitions a huge problem for the front line, where Ukrainian forces are stretched thin after over 30 months of war. While Ukrainian troops have managed to hold key positions in the east, 10 times more powerful than all the ordnance exploded during the World War II. Consequences of a similar test today would be equally catastrophic. Shrouded in Cold War mystery, the secretive Russian facility is poised to shatter decades of global non-proliferation efforts at a moment's notice. Some analysts believe Russia may be considering a nuclear test as a means to deter. انتهينا نرزلنا راشا كلتي قرب مس اوروبا تسمامعه اصوار نخيتفري ويم امريكا تسمامعه تزنبرت كل كانسل جيراتو فول فورس وتهدراوي عقمناتا وتهدراوي سراويت ناتا وتهدراوي عقمناتا اصوار ناتا ام حداس تغاي كم زلا እዚ ድማ እንታይ ፈሊጦም ኣለው ራሻ እዚ ኩናት ናይ ዩክሬን ተተወዲዩ ኣብ ዓለምና ሚሊታሪ ሱፐር ፓወር ምዃኖም ቁፅሪ ሓደ ምዃኖም ከፍልጡ እዮም so they know that already ፑቲን ፈሊጡ ኣሎ that's why ዝዓበየ ሰራዊት ክገብር መዲቡ ተበጊሱ ዘሎ ድሕሪ ቻይና ዝዓበየ ሰራዊት ዘለዋ ራሻ ይኮን ኣሜሪካ ይኮን he knows his competence ዓቕምና ተፈሊጡ ኣሎ ስፍሓትና ተፈሊጡ ኣሎ ፀጋታትና ተፈሊጡ ኣሎ ሓይልና ድማ ምናልባት ሓደ ግዜ ሓያል ሰብ ኣሎ ግን ኣብ ዓውደ ኩናት ስለ ዘይወረደ ራሻ ሓያለ ነይራ ግን ኣብ ሕብረት ሶቪየት እንታይ ኮይና ሕብረት ሶቪየት ስለ ዝወደቐት ናብ ዜራ እያ ተመሊሳ እዚ ኩሉ ቀዳማይ ኩናትን ካልኣይ ኩናት ዓለምን ዘፍሸለ ሕብረት ሶቪየት ብናይ ኣሜሪካ ስራሕ ስለ ዝወደቐ ርኽምሽ ስለ ዝበለ ፋሕብትን ስለ ዝኣተዉ ካብ ዜሮ እዮም ተበጊሶም ካብ ዜሮ ክኾነ ኣይክእልኒ ግን ካብ ታሕቲ እዮም ተበጊሶም ናይ ቭላድሚር ፑቲን እንታይ ዓይነት ዓቕሚ ከም ዘለዎ ከምሳዕ ክንደይ ኣቃውማ ናይቲ ሃገር ሕጂ ቴስት ዝገብሮ ዘሎ ክትብል ትኽእል ኢኻ ምክንያቱ ሪል ሓይሊ ኮይኑ ንኣሜሪካ ንሙሉእ ኤውሮፓን ኮንፍሮንት ክገብር ዝኽኣለ ሓይሊ እዩ ዘሎ that's why ዓለም ትርኢ ኣለያ ማለት ፑቲን ምስ መን ከም ዝዋጋ ዘሎ መዓልታዊ ንሪኦ ዘለና ኢና 53 ሃገራት ኣኪቦም እዮም ኣንጻሩ ገሊኦም ብሓሳብ ገሊኦም ብርእሲ ገሊኦም ብኣይቲ ገሊኦም ብኣፅዋር ገሊኦም ብገንዘብ ብኩሉ መንገዲ ኢንፋክት ገንዘብ ናይ ራሻ ተጠቂሞም ደንቀ ናይ ኤውሮፓ ሕብረት ካብቲ ናይ ራሻ ገንዘብ ሃጊርዎ ዘሎ 1.8 ቢልዮን ድዩ 1.6 ቢልዮን ገንዘብ ካብቲ ወለድ ወሲዱ ንዩክሬን ኣፅዋር ይገዛላ ከም ዘሎ ስለዚ ደህና ንርኢ ዘለና ተራእዩን ተሰሚዑን ዘይፍለጥ ኣገባብ ዓይነት ኩናት እዩ ዝዋጋእ ዘሎ ግን ንኩሉ ድማ በባብ መፃፁ እናደቅሶን ዘግናበሎን ይኸይድ ኣሎ እዚ ድማ ነቲ ህዝቢ ናይ ዩክሬን ይኹን ንህዝቢ ናይ ራሻ ሞራሉ ክሳዕ ክንደይ ንላዕሊ ከም ዝኸይድ ገይርዎ ኣሎ ኣገይ ሕብረተሰብ ዓለም ድማ ኖቲስ ትገብር ኣላ ነዚ እናራየት ድማ ዘድሊ ስጉምትን ለውጥን ክትገብር ምዃና ምፍላጥ የድሊ so anyway ኣብዚ እዋን እዚ ምናልባት ኣብ መወዳእታ ክሕብራ ዝደሊ ናይ ኣሜሪካ ፌደራል ሪዘርቭ ኢንትረስት ሬት ናተወግዲልዎ ኣሎ እዚ ማለት ድማ ገንዘብ ኢዚ ክኸውን እዩ እዚ ንኢንቨስትመንት ፅቡቅ እዩ እቶም
ትምህርትና ኢንቨስትመንት ክትወስዱ ደልዩ ፕሮግራማትና ኢንቨስትመንት ለና እቶም ዝወሰድኩም ድማ ኣብዚ ኣቀረባ ክልተ መዓልቲ እዩ ገለ ሓንቲ ቪድዮ ብዛዕባ ዛ ሓበሬታ እዚ እንታይ ክትገብሩ ከም ዘለኩም ነቶም ቪአይፒ መንበርስ ናተይ ቪድዮ ገይረ ነይረ ስለዚ ኣብ ኣትኹም እውን ኣስኩም ክትወስዱ ትኽእሉ ናይ ሎም ኣርእስቲ ኣብዚ ክውድየ ላይክ ምግባር ሰፖርት ምግባር ደገፍኩም ኣይተውዕድ እናበልኩ مزيا مخرج قط أبز عالمنا بقلتف حنبابي بتكنولوجيا بتقعزلو زلا بخمي كنعوات مخل زبل حتو مجمريا ات تكنولوجي نابي قطو يزخيز زلو artificial intelligence blockchain كومون روبوتكس أبزيوم عاودزي بنشتي جنزر انفست نقبر يجمر نحنا سمارت خين خون غلينا ابطم سمارت سباد شرحوا لزلو انفست جرنا جنزبنا كن مساتهم كنعب نخل اذا حدا بسولن بلحن من قدي كالاي أبتزلنا وان انتهى اللو زعب زلو رينا نعود حق زنا زغل مزحفت ديو كورسات ديو كنوسد كنبقاسا لنا تكنولوجي نخلو بناتسا بقليلو كم ترحبون غيرو كاسلو زلو تتغملو سالساي دما